መብርሃ ዲ ልሳን ኩኒ ናይ ልደት ንእሽተይ ንበረኸት ድንግል ማርያም ዲ ልሳን ኩንኒ ሰላም ለስላሴ ናይ ሰማያት ንጉስ ሰላም ንመድህነይ ንሓጥእ ዝቅድስ ሰላም ንመስቀልና መርገምና ዝድምስስ ሰላም ለድንግለይ ኣደጉይታ ክርስቶስ ሰላም ለሚካኤል ውሕረት ዝልግስ ሰላም ለኩም ቅዱሳነይ ናይ ዘነብስና ውሕስ ሰላም ለኩም ቅዱሳነይ ናይ ዘነብስና ውሕስ ተወሊዳ ሃረገ ወይኒ እያ ትብል ድንግል ማርያም ዲ ልሳን ኩኒ ሰጊድ ሰላም ክብል ንድንግለይ ክብራ ተፈስሒ ኢለ ብድምቀት ከመቅራ ውዳሴ ምስገና ቃለተይ ክድርድራ ተወሊዳ ወርሒ መርገምና ትሰብራ ይወንተ ሓጒሳ ናብ ገነት ሰጊራ ኣደጉይታ ኢሉ ኣዳመይ ዘፍቀራ ምኑ ከም ድንግለይ ሰማያት ዝመንበራ ሓረገ ወይኒ ቀጥቃጥ ደብረ ሲና ተወሊዳ ወርሒ ቀንጣጢት ጸላምና እዛ ጨራ ብርሃን ከፋቲት ብርሃንና እዛ ኣጸግነት ደምሳቲት መርገምና እዛ ሓረገ ወይኒ ጓል ያቀምሃና ውቀውተ ደዋኒ ወርቂ ዝኽዳና ጸዋሪት መለኮት ዛጥዕም ትጨና ተወሊዳትና ሃረገ ወይን ተስፋን ወለዶ ተወሊደት ፀሓይ መርገምና ትገምዶ ፍልይትን ፍጥረት እያ ንኣምላኽ ትወልዶ ቅድሚ ፍጥረት ኩሉ ብሓሳብ ተለምዶ ካብ ሕልና ኣምላኽ ዜና ኣትሰዶ ከፋቲት ተገነት ዝሓብት ኣግዶ ከፋቲት ተገነት በረኻታ ጥቕሚ ንኣና ኸትብል ደቃ ኸይንጠሚ ንወዲ ሓዚላ ንስደት ክትሃድሚ በተሃሩር ፀሓይ በቃ ክትደኽሚ ቃላት ይሓፅረኒ ዘይብለይ እኳ ዓቕሚ ናትክስፍሉ እዩ ንዓለም መገረሚ ገብርኤል ምስክር ዜና ናይ ድንግል ብሓጎስ ከመስግን እያቀም ክዕልል ተፈስሓ ሃረገ ወይኒ ኣደ ኣምላኽ ልዑል ግርብቲ ነጸላ ትግርማ ክኩልል ኣወድሰኪ ድንግል ዘሚረ ክዘልል ጎሳኣ ልብየ ምስለ ዳዊት ክብል ጎሳኣ ልብየ ቃለ ሰናየ እፀውእ ስምኪ ከመ ዳዊት ኣቡየ ዘምር ለክብርኪ ንጽሕቲ እምየ እንኩለን ኣንስቲ ክያኪ ዝሃርየ ለዊሶ ስጋኪ ክርስቶስ ንጉስየ ዘጾሮ ከርስኪ ለክርስቶስ ኣምላኬ ተደሞ በኣንቲኣኪ ለከርስኪ ዘይውኣየ ማሓደረ መለኮት እሙ ለንጉስየ ከመንባርያ ቆስ ዜና ክቅቃኒ ድንግል ወለላ ውሕስ ትኾነኒ ከፋቲተ ገነት እፀ ሃረገ ወይኒ እፀባጦስ ክብላ ህይወት ተውህበኒ ተስፋ ተፈስህ ክብል ኪዳና መድሓኒ ዓቃቢተ ድሕነት ከላለይት ካብ ደይኒ ቅድመ ክዳኣነ ፍቕሪ ኸመናኒ ተፈስህ ክብላ ገብርኤል ተላኣኺዩ ንኣደ ጐይታይ ይሰግዱ ወንጌል ዝሰብኹ ንርእሲ ኣድኒነ ኣብራኸይ እናብረኹ ሓረገ ወይኒ ክብላየ ውዳሴ ወደስኹ ዓንዲ እምነት ሓቂ ኣባኸ ተደሪኹ ሰረት ተዋህደና ካባኸ ምስባኹ ምንጭ ሓጐስና ይኽኮ ገነት ዘይጸገብኹ ውዳሴ ዘይጸግቦ ስመከ ላዕሎ ኣደ ጐይታይ ልዑል ድንግለይ ክሕሎ ንኣኸ ወዲሰስ ኣበይ እሞ ክኽእሎ ንእሽተ ብዓቕመይ ብሓጐስ ዘንቀሎ ቃላተይ ደርዲረ ዘይማ ክፍልፍሎ ጓል ዘዳዊት ኣቦይ ብመልኣኽ ትሕሎ እዛ ድንግለዶ እዛ ድንግላዶ ግርማኣ ዘይድፈር ንኽፉእ ተዋርዶ መቐረት ልሳና ሕልና ዘርገዶ ንጽህቲ ብኹሉ ንደረቕ ተገውዶ ሃረገ ወይኒ ክብላ ንኸይሲ ትገምዶ ፈልፋሊት ጽሩይ ማይ ንኣምላኽ ተውርዶ ተወሊዳ ፀሓይ ለምለም ሰንቲ ክሰግድ ክዝምር ንዛደይ ጥዕምቲ ታሙሉእ ጸጋ ድንግለይ ግርምቲ ድንግል በህልና ዘይብላ ኳሕፍቲ ድንግል ብስግኣ ካብ ኩሉ ብልጽቲ ኣብ ከርሳ ትጸውር ኣምላኸ ማለኽቲ መሳሲ ተገነት ሓጢኣት ዘይልኸፋ እዛ ድንግል ኣዲ ካብ ኩለን ሓለፋ ዝደኸማ ነብሳት ትቕብል ሓቒፋ ዝደኸመት ነብሲ ኣብ ደብራ ትዕርፋ ዘኺዳነ ቃላይ ወገን ሓጥእ ተስፋ ግርምቲ ወለላ ሽቶ ሪሓን ዝምንጻፋ ሽቶ ሪሓን ምንጻፋ ሰንጠቐይተ ሰማይ ናይ ዶኪማት ወይኒ መላእክት እኽለማይ ሓሓኺት መርገምና መላሲት ትግርማይ ብርሃን ተዋህዶ ዘርኣ ቅዱስ ሰናይ ሓቐፊት ንጐይታ ኣደኑ ኣደናይ ሓጐስ ደቂ ኣዳም ኢኺ መርዓዲተ ግናይ ሓጐስ ደቂ ኣዳም ኣባኸት ዝስፎ እሳተ መለኮት ወሊዳት ሓቕፎ ሓጢኣትና ትቕንጥጥ ሓፂባ ትጽፍፎ ወርቂ ዝኽዳና መእለማ ትጠልፎ ኣደይ ንዝበላ ብፍቕራ ትውልፎ ምሕረታ ሓዚላ ሽግርና ተሕልፎ ፍቅር ተድዋኒ መን ከማኺ እሳተ መለኮት ዝጸውር ዝባንኺ ጐይታ ኹሉ ዓለም ዝሓቅፍ የዳውኺ ጥንቲ ተኣብሶ ፍጹም ዘይብልኪ ንዕ ንግስትየ ዳዊት ዝበለኪ እመለ ንጉስ ነግር ክብርኪ መኑ ከማኺ ንግስተ ሰማይ ወምድሪ ጽሪቲ ማይ ባፍየ ምለም ተኽለ ወይኒ ሕሪቲ ፈጣሪ እጸባጠስ ይኸልኩት ኣጻዊተ ሲኦል ኸፋቲተ ገነተ በሪ ምልጃ ጸሎትኪ ካብ ፍርዲ መሓሪ መኑ መኽብለኪ ካብ መላእኽቲ ኽብሪ ጓልታ ምድሪ ኤዶም ምሕረት ክዝዛሪ ጓልታ ምድሪ ኤዶም ምሕረት ክዝዛሪ ስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር ይትባረክ ስሙ እግዚአብሔር አሜን